ኣብ ህይወት ድራይቪንግ ላይሰንስ ናይ መኪና መብዛሕትና ኣለና ድራይቪንግ ላይሰንስ ናይ ላይፍ ከ ህይወት ንኮ ድራይቪንግ ላይሰንስ ትደልያ ድራይቪንግ ላይሰንስ ናይ ህይወት ኣለካ ናይ መኪና ንናይ ህይወት ኣይከውንን እዩ ምክንያቱ ኣብቲ ህይወት ንገዛእ ርእሱ ከመይ ትዛረብ ከመይ ትቀርብ ከመይ ትውስን ከመይ ትርዳእ ተረድእ ስምዒትካ ከመይ ትቆጻጸር ኣተሓሳስባኻ ማዕብሎ እቲ ድራይቪንግ ላይሰንስ ናይ ላይፍ ወሳኒ እዩ እሱ እንተደይብልና ምሳኻ ትበኣስ ኣብ መጨረሻ ምስኩሉ ድማ ትበኣስ ብሓባር ኣተሓሳስባናን ኣረኣያናን ነመሓይሽ የቐኒየለ